ሰላም ተኸታተልቲ መደበይ፣ ከመይ ቀኒኹም? እምበኣር ሎሚ ድማ ንዓኹም ይምህርን ጠቅምን እዩ ዝበልክዎ ጽሑፍ ሒዘልኩም መጽየ ኣለኹ። ምሳይ ክትጸንሑ ብኽብሪ ይዕድመኩም። ንሎማዓንቲ ድማ ትሽዓተ ኣገረምቲ ጥቕምታት ፓፓዮ ክሕብረኩም እየ። ቅድሚኡ ግን ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነታ ናይ ቃጭል ምልክት እውን ሓንሳብ ክትጥውቕዋ፣ ነቲ በብግዜ ዝፍንወልኩም መሃሪ መደባት ብቐሊሉ ክትረኽብዎ ትኽእሉ ኢኹም። ፓፓዮ ካብ ኣገረምቲ ጥቕምታቱ ሓሊፉ ክህልዎ ዝኽእል ጎናዊ ሳዕቤናትን ብፍላይ ድማ ምስ ጥንሲ ብዝተተሓሓዘ ዘስዕቦ ጸገም ኣብ መወዳእታ እውን ክገልጸልኩም እየ። ኣብ ሃገርና ብልምዲ ድሕሪ መግቢ ሽዑ ንሽዑን ፍረታት ምብላዕ ልሙድ ክኸውን እንከሎ፣ እዚ ግን ቅኑዕ ከም ዘይኮነ ቅድሚ ሕጂ ገሊጸልኩም ነይረ እየ። ድሕሪ መግቢ ሽዑ ንሽዑን ብፍጹም ክንምገቦም ዘይግብኣና ፍረታት ሓደ ካብቶም ቀንዲ ፓፓዮ እዩ። ናይ ፓፓዮ ምሉእ ጥቕሚ ንምርካብ ኣብ ጥራይ ከብዲ ወይ ድሕሪ መግቢ ድሕሪ 2 ሰዓት ክኸውን ከም ዘለዎ ይምከር። ብተወሳኺ እውን ፓፓዮ ምስ በላዕኩም ሽዑ ንሽዑን ማይ ምስታይ ዘይግባእ ክኸውን እንከሎ፣ ከምኡ ምግባር ብልዑል መጠን ስርዓተ ምሕቃቕ መግቢ ዘተዓናቕፍ ብምዃኑ፣ ልዑል ናይ ቫይታሚን ሲ ትሕዝቶ ካብ ዘለዎም ኣብ 10ይ ተርታ ዝስራዕ ቆጽሊ ይኹን ፍሪኡ ንመድሃኒት ዝውዕል ፓፓዮ፣ ብፍላይ ፍሪኡ ንጥዕና ኩሊት ዘለዎ ጠቕሚ ክንርኢ ኢና። ብዝኾነ ትሽዓተ ጥቕምታት ፓፓዮን ፍሪኡን ከምኡ እውን ክግበር ዘለዎ ጥንቃቐ ክንርኢ ኢና። ምሳይ ጽንሑ። ቀዳማይ፣ ሕማም ናይ ምክልኻል ዓቕምና ይሃንጽ። ፓፓዮ ኣብ ውሽጡ ልዑል ቫይታሚን ሲ ትሕዝቶ ዘለዎ ክኸውን እንከሎ፣ ካብ ሓደ ጽማቕ ፓፓዮ ጥራይ ኣብ ሓደ መዓልቲ ክትረኽብዎ ዘለኩም ትሕዝቶ ቫይታሚን ሲ ክትረኽቡ ትኽእሉ። ከም ዝፍለጥ፣ ኣካላት ብሕማም ቅድሚ ምጥቅዑን ብሕማም ተጠቒዑ ቀልጢፉ ንክሓውን እኹል ቫይታሚን ሲ ብጣዕሚ ኣገዳሲ እዩ። ሓደ እኹል ሰብ ንነብሱ ካብ ሕማም ምክልኻል ንኽኽእል ኣብ መዓልቲ ካብ 65 ስጋዕ 90 ሚሊግራም ክረክብ ዝግብኦ ክኸውን እንከሎ፣ ሓደ ማእከላይ ዓቐን ዘለዎ ፓፓዮ ድማ ካብ 220 ሚሊግራም ንላዕሊ ዝኸውን ቫይታሚን ሲ ኣለዎ። እዚ ኣድላይ ናይ ቫይታሚን ሲ ዓቐን ብቐሊሉ ምርካብ ዝሕግዝ ፓፓዮ፣ ኣካላትና ዝተፈላለዩ ኢንፌክሽናትን ሕማማትን ናይ ምቅላዕ ዕድልና ብልዑል መጠን ክንኪ ይኽእል። በዚ ድማ ድሕሪ መጥባሕቲ ኩሉ ግዜ ካብ ካልኦት ጽማቓት ናይ ፓፓዮ ጽማቕ ምስታይ ዝምከር። ካልኣይ፣ ኣልዛይመር ንምክልኻል። እዚ ኣልዛይመር ዝበሃል ሕማም ብብዝሒ ኣብ ዓበይቲ ዝረአ ናይ ምርሳዕ ጸገማት እዩ። ኣልዛይመር ናይ ሓንጎል ዋህዮታት ብምቕታል ናይ ምዝካርን ምሕሳብን ዓቕምና ቀስ ብቐስ ሙሉእ ብሙሉእ ዘጥፍእ ሕማቕ ሕማም እዩ። እዚ ሕማም ካብ ዘስዕብዎ ነገራት ገለ ገለ ኦክሲዲቲቭ ስትረስ ወይ ድማ ኣብ ኣካላትና ናይ ኣንቲኦክሲዳንት ፍሪ ራዲካላት ሚዛን ዝተመዛበለ ብምዃን ስዒቡ ንዝፍጠር ናይ ዋህዮታት ሞት ቀዳማይ ረቋሒ ኮይኑ ይርከብ። ኣብቲ ጉዳይ ብዝተገበረ መጽናዕትታት ከም ዘርእይዎ፣ ፓፓዮ ቀጻሊ ብምብላዕ ንኣልዛይመር ወይ ናይ ምርሳዕ ሕማም ናይ ምቅላዕ ዕድልና ብልዑል መጠን ይንኪ። ብተወሳኺ እውን ብዘርኢ ወይ ብዝተፈላለየ ምኽንያታት ንሕማም ኣልዛይመር ዝተቓልዑ ሰባት ፓፓዮ ብቐጻሊ ዝወስዱ እንተኾይኖም፣ ናይቲ ሕማም ናይ ምስፍሕፋሕ ዓቕሙ ብልዑል ዓቐን ነቲ ሕማም ከደናግይዎ ከም ዝኽእሉ ተገሊጹ ኣሎ። ሳልሳይ፣ ጥዕና ልቢ። ጥዕና ልቢ ንምሕላው ዘለዎ ልዑል ጠቕሚ ፓፓዮ ቀጻሊ ብምብላዕ ካብ ዝህቦ ብዙሕ ጠቕምታት ቀዳማይ እዩ። መጽናዕትታት ከም ዝሕብርዎ፣ ብላይኮፒን ብቫይታሚን ሲን ዝሃብተሙ ፍረታት ምስ ልቢ ዝተተሓሓዙ ኢንፌክሽናት ንምሕዋይ ይጠቕሙ። ኣብ ፓፓዮ ዝርከብ ናይ ኣንቲኦክሲዳንት ትሕዝቶ እውን ልቢ ካብ መጉዳእቲ ንምሕላውን ተደላይን ጠቓምን ዝኾነ HDL ዝተባህለ ናይ ኮለስትሮል ዓይነት ንምዕባይ እውን ይሕግዝ። ሓደ ን14 ሰሙን ዝተገበረ መጽናዕቲ ከም ዘረጋገጾ እውን፣ ፓፓዮ ብቐጻሊ ዝምገቡ ሰባት ኣብ ከባቢ ልቦም ቁስልን ሕበጣትን ናይ ምጉናፍ ዕድሎም ትሑት ካብ ምዃኑ ንላዕሊ፣ ኩሉ ግዜ ምንካይ ከም ዘለና ዝንገረና LDL ዝበሃል ሕማቕ ናይ ኮለስትሮል ዓቐኖም ክሳብ 35 ሚእታዊት ከም ዝነከየ ተረጋጊጹ እዩ። እዚ ናይ ኮለስትሮልን ናይ ሕበጣትን ዓቐን ምንካይ ልቢ ብጥዕናኣ ንነዊሕ እዋን ክጸንሕ ዝገብር እዩ። ራብዓይ፣ ናይ የዕጽምቲ ሕማም ንምክልኻል። ኣርቲራይትስ ዝበሃል ናይ የዕጽምቲ ሕማም ኣብ ዓለም ካብ 350 ሚልዮን ሰባት በብመዓልቱ ዘሳቒ ሕማም ክኸውን እንከሎ፣ ካብ ኣብ ደቂ ተባዕትዮ ኣብ ደቂ ኣንስትዮ ናይ ምጉናፍ ዕድሉ ገፊሕ እዩ። ነዚ ሕማም ንምክልኻል ካብ ዘለዉ ጥዑያትን ተፈጥራዊ ኣማራጺታት ፓፓዮ ሓደ ክኸውን እንከሎ፣ ፓፔን ዝበሃልን ናይ ሕበጣት ምንካይ ዓቕሙን ብልዑል ዝኾነ ንጥረ ነገር ኣቢሉ፣ ከምኡውን ብልዑል መጠን ትሕዝቶ ዘለዎ ቫይታሚን ሲ ዝተለዓለ ዝተፈላለዩ ናይ ኣርቲራይተርስ ወይ ድማ ናይ ኣዕጽምቲ ሕማም ዘለዓዕሉ ሕማማት ንምክልኻል ይጠቅም። መጽናዕትታት ከም ዘርእይዎ ድማ ናይ ቫይታሚን ሲ ትሕዝቶ ዘለዎ መግብታት ብእኹል መጠን ዘይበልዑ ሰባት ካብቶም ዝበልዑ ሰባት ናይ ሕማም ዕድሎም ዕጽፊ ይኸውን። ብተወሳኺ ድማ ኣቐዲሞም ብናይ ሕማም ዓጽሚ ዝሳቐዩ ሰባት ፓፓዮ በቲ ዘለዎ ትሕዝቶ ናይ መገጣጠሚ የዕጽምቲ ድርቀትን ሕማምን ናይ ምጉዳል ዓቕሙ ተፈጥራዊ ናይ ሕማም መዐገሲ ይገብሮ። ሓምሻይ፣ ናይ ቆርበት መጉዳእቲ ንምክልኻል። ፓፓዮ ኣብ ቆርበት ዝወርዱ መጉዳእቲ ንምሕካምን ቆርበት ውጹእ ሕብሪ ንኽህልዎ ኣብ ምግባር ብጣዕሚ ጠቓሚ እዩ። ኣብ ፓፓዮ ዝርከብ ልዑል ትሕዝቶ ቫይታሚን ሲን ላይኮፒንን ንቆርበት ንኣሽቱ ዝመስሉ ግን ቀስ ብቐስ ንእርጋን ዘቀላጥፉ መጉዳእትታት ዝሕሉ ክኸውን እንከሎ፣ ቅድም ኢልና ዝረኣናዮ ሕበጣት ንምእላይ ወይ ብኣንቲ ኢንፍላማቶሪ ትሕዝትኡ ዝተለዓለ ብፍላይ ኣብ ገጽ ንዝወጹ ከም ፈጸጋን መሰልቶምን ሕበጥ ንምክልኻል ይኽእል። ሓደ ሓደ መጽናዕትታት ከም ዝብልዎ፣ ፓፓዮ ካብ ናይ ጸሓይ ጨረር ዝተለዓለ ንዝተሃሰየ ቆርበት ኣብ ውሽጢ 8 ክሳብ 10 ሰሙን ሙሉእ ብሙሉእ ንምሕዋይ ወይ ንምሕዳስ ዓቕሚ ኣለዎ። ሻድሻይ፣ መጠን ሽኮር ንምቁጽጻር። ፓፓዮ ናይ ሃይፖግላይሴሚክ ግደ ስለ ዘለዎ፣ ኣብ ደም ውሽጢ ናይ ሽኮር መጠን ምጉዳል ጠቓሚ እዩ። ብፍላይ ድማ ታይፕ 2 ሕሙማት ሽኮር ኮይኖም ካብ 2 ክሳብ 3 ወርሒ ኣብ ዝኸውን ግዜ ኣብ ውሽጢ ደም ዝርከብ ማእከላይ ዓቐን ወይ ድማ A1C ንምጉዳል ካብ ዝጠቕሙ ጥዑያት መግብታት ቀንድን ሓደን ምዃኑ ምርዳእ የድሊ። ብተወሳኺ ኣብ ፓፓዮ ዝርከብ ፍላቭኖይድ ዝበሃል ናይ ኣንቲኦክሲዳንት ዓይነት ኣብ ውሽጢ ደም ናይ ሽኮር ዓቐን ዝተመዓራረየ ክኸውን ብምግባር ሽኮር ንምቁጽጻር ዝግበር ቃልሲ ዝሕግዝ እዩ ዝኸውን። ሻብዓይ፣ ንምክልኻል ካንሰር። ሕማምን ቅልጡፍ ዝኾነን እርጋን ዘስዕቡ ዘይቅርዑያት ኣቶማት ወይ ፍሪ ራዲካላት ከምኡውን ኦክሲዲቲቭ ስትረስ ኣካላትና ናብ ዝተፈላለዩ ናይ ካንሰር ዓይነታት ካብ ዘቃልዑና ምኽንያታት ኣብ ቅድሚት ዝስርዑ እዮም። ፓፓዮ ድማ ብዘለዎ ናይ ላይኮፒን ትሕዝቶ ዝተለዓለ ነዞም ሓደገኛታት ካንሰር ዘምጽኡ ምንቅስቓሳት ብምዕጋት ዋህዮታት ካብ ካንሰር ናይ ምክልኻል ዓቕሚ ኣለዎ። ብተወሳኺ ፓፓዮ ካብ ዘለዉ ዝተፈላለዩ ኣንቲኦክሲዳንት ዓይነት ሓደ ዝኾነ ብቤታ ካሮቲን ምኽንያት እውን ካብ ሸሞንተ ኣወዳት ንሓደ ዘጥቅዕ ናይ ፕሮስቴት ካንሰር ንምክልኻል ዘኽእል ብምዃኑ ዝተፈላለዩ መጽናዕትታት ይሕብሩ። ሻምናይ፣ ጥዕና ዓይኒ። ፓፓዮ ንጥዕና ዓይኒ ብጣዕሚ ኣድለይቲ ካብ ዝኾኑ ቀዳሞት ሓሙሽተ ፍረታት ሓደ እዩ። ኣብ ውሽጡ እውን ንዓይኒ ብጣዕሚ ጠቐምቲ ዝኾኑ ከም በዓል ሊዩቲን፣ ዚያዛንቲን፣ ቫይታሚን ሲ፣ ቫይታሚን ኤ፣ ቫይታሚን ኤን ዝኣመሰሉ ንጥረ ነገራት ዝሓዘ እዩ። እዞም ንጥረ ነገራት ድማ ብፍላይ ምስ ዕድመ ምውሳኽ ብዝተተሓሓዘ ንዝገሃዱ ናይ ምርኣይ ዓቕምና ምድካም ወይ ማኩላር ዲጀነሬሽን ዝህሉ ምቅላዕ ብልዑል መጠን ናይ ምጉዳል ዓቕሚ ኣለዎም። ቫይታሚን ኤ ንናይ ዓይኒ መሸፈኒ ወይ ድማ ኮርንያ ጥዕና ዝሕሉ ክኸውን እንከሎ፣ ናይ ፓፓዮ ኣንቲኦክሲዳንት ድማ ናይ ዓይኒ ውሽጣዊ ክፍሊ ወይ ረቲና ካብ መጉዳእቲ ብምሕላው ምርኣይ ከይጎደለ ንብዙሕ ዓመታት ብጥዕና ክጸንሕ ይሕግዝ። ታሽዓይ፣ ንስርዓተ ምሕቃቕ መግቢ። ፓፓዮ ንስርዓተ ምሕቃቕ መግቢ ወይ ዳይጀስቲቭ ሲስተም ቅልጡፍ ብምግባር መንፋሕቲ ከብዲ ወይ ድርቀት ንምርሓቕ ይኽእል። ኣብ ፓፓዮ ዝርከቡ ሂሞፓፔይን ፓፔንን ዝበሃሉ ኤንዛይማት ኣካላትና ብሓፈሻ ቅልጣፈ ፕሮቲን ንምሕቃቕን ንምውህሃድን ንኽኽእል ዝሕግዝ ክኸውን እንከሎ፣ እዚ ድማ ብፍላይ ልዑል ትሕዝቶ ፕሮቲናት ዘለዎም መግብታት ምስ በላዕኩም ዝፍጠሩ መንፋሕቲ ከብድን ሕበጥን ሓፈሻዊ ምቹእነት ዝኸልኡ ስምዒታት ንኸይፍጠር ይገብር። ፓፔይን ዝተባህለ ኣብ ፓፓዮ ዝርከብ ንጥረ ነገር ብዘይ ናይ ሓኪም ትእዛዝ ዝሽየጡን ፎኪስ ሕማም ቅርጸት ንዘለኩም ንምዕጋስ ዝጠቕመኩም መድሃኒት እዩ። ብምዃኑ ድማ ድርቀት ከብዲ ብተደጋጋሚ ዘጋጥመኩም ሰባት ተኾይንኩም መድሃኒት ካብ ምድላይ ብቐሊሉ ብቐጻሊ ፓፓዮ ብምብላዕ መፍትሒ ክትረኽቡ ትኽእሉ። እምበኣር እዚኦም ቀንዲ ጥቕምታት ፓፓዮ ክኾኑ እንከለዉ፣ ብተወሳኺ እውን ኣብ መእተዊ ከም ዝበልክዎ ናይ ፓፓዮ ፍረ ንጥዕና ከብድን ኩሊትን ፍልይ ዝበለ ጥቕምታት ይህብ። ፍረ ፓፓዮ ንኩሊት ካብ ሕማም ብምክልኻል ስራሓ ብግቡእ ንኽትዓይ ዝሕግዝ ክኸውን እንከሎ፣ ካብዚ ሓሊፉ እውን ኣብ ከብድን ዝፍጠሩ ጽግዕተኛታት ንምእላይ እውን ይጠቅም እዩ። ብርግጽ ፍረ ፓፓዮ ብቐጥታ ዝብላዕ እኳ ተኾነ፣ መሸፈኒኡ ኣብ ውሽጢ ከብዲ ብቐሊሉ ንምሕቃቕ ቁሩብ ዘሸግር ተኾይኑ፣ ነቲ ፍረ ኣንቂጽካን ጥሒንካን ከም ሓርጭ ምስ መዓር ሓዊስካ ምውሳድ ይሓይሽ። ከምኡ ክንገብር ተሓሲብና ድማ ኣብ መዓልቲ ካብ ሓደ ማንካ ጣውላ ንላዕሊ ምውሳድ ኣይምከርን። ካልእ ክንዝንግዖ ዘይብልና ግልጺ ክኸውን ዘለዎ ነገር ድማ ፓፓዩ ኣብ ግዜ ጥንሲ ዘለዎ ተጽዕኖ እዩ። ብፍላይ ኣብ መጀመርያ ሰለስተ ናይ ጥንሲ ወርሓት ብግቡእ ዘይበሰለ ፓፓዮ ምብላዕ ጥንሲ ንምብርዓን ተኽእሎ ኣሎ። ዝበሰለ ፓፓዮ ከም በዓል ቤታ ካሮቲን፣ ፋይበር፣ ፎሌት፣ ፖታሽየምን ዝተፈላለዩ ቫይታሚናትን ዝሓዘ ክኸውን እንከሎ፣ በንጻሩ ድማ ዘይበሰለ ወይ እውን ቀጠልያ ሕብሪ ዘለዎ ፓፓዮ ብላቴክስን ፓፔንን ዝሃብተመ እዩ። ስለዚ ኣብ ግዜ ጥንሲ ሓደጋ ዘስዕብ እውን እዚ ልዑል ዝኾነ ናይ ላቴክስ ትሕዝትኡ ክኸውን እንከሎ፣ እዚ ኣብ ግቡእ ዘይበሰለ ፓፓዮ ዘሎ ናይ ላቴክስ ዓይነት ኣብ ውሽጢ ማህፀን ጥንሲ ንምሽካም ዘኽእሉ ሰራውራት ካብ ምልሻው ሓሊፉ ናይ ማህፀን ምኩምታር ብምስዓብ ነቲ ጥንሲ ብምድፋእ ጥንሲ ንኽብርዕን ይገብር። ምሉእ ብምሉእ ዝበሰለ ፓፓዮ ኣብ እዋን ጥንሲ ብምብላዕ ሓደጋ ዘየስዕብ እኳ እንተኾነ፣ ኣብቲ ግዜ እቲ ግን ካብ ብግቡእ ዘይበሰለ ፓፓዮ ፍጹም ምርሓቕ ይግብኣና። እምበኣር ክቡራት ተኸታተልቲ መደበይ፣ በዚ ዘምጻእኩልኩም ትምህርታዊ መደብ ተማሂርኩምን ዓጊብኩምን ክትኮኑ ተስፋ ይገብር። ነዛ ቪድዮ እንተፈቲኹማ ላይክ፣ ሼር ግበሩ ኢኹም። ሕቶ ርእይቶ እንተለኩም ወይ እውን ከቕርበልኩም እትደልይዎ ኣርእስቲ እንተሎ ኣብ ታሕቲ ጸሓፍሉ ኢኹም። ክሳብ ኣብ ካልኣይ ቪድዮ ንራኸብ፣ ሰላም ቅነ።